እንዳበኸኹ ናይ ልበይ ንጎይታ ምስ ነገርኩ ናይ ባሪኡ ውርደት ዘኪርዎ መከራይ ሽግረይ ኣርሒቑ ነፍሰይ ተመሪራ እንዳበኸኹ ናይ ልበይ ንጎይታ ምስ ነገርኩ ናይ ባሪኡ ውርደት ዘኪርዎ መከራይ ሽግረይ ኣርሒቑ ይጥምት ኣብ ላዕሊ ይሪኦ ነቲ ረዳኢ ከዕርፎ ልበይ ኣብኡ ጠላተይ ነዝሪኦም ክሓፍሩ ጠላተይ ነዝሪኦም ክሓፍሩ ጠላተይ ነዝሪኦም ክሓፍሩ ብምሉእ ሓይለይ ክጎይዓኻ ብምሉእ ልበይ ንኸገልግለካ ኣብቲ መሰዊ ክቐውም ቅድሜኻ ይደሊ ኣለኹ ክኽብር ንዓኻ ይደሊ ኣለኹ ክኽብር ንዓኻ ይደሊ ኣለኹ ክርኢ ውቃቤኻ ንስዩ ዘህድኣኒ ክስዕብ ዝገብረኒ ኣብ ኣሰርካ ኢየሱስ ኣብ ኣሰርካ ኣብ ኣሰርካ ክመስል ንዓኻ ኣብ ኣሰርካ ክበጽሖ ጎይታይ ምኽርኻ ክግስግስ ከሰብ ኣስኣሰካ ክጎይጎያይ ክትፈትዎ መንገደይ ኢየሱሰይ ኣጸብቆ ብብርሃንካ ጌርካ ብርሃዮ ብርሃንካ እዩ ናይ ህይወተይ ለውጢ ንሱ እዩ ዘብጽሐኒ ናብቲ ሓቂ ክትመርሖ ህይወተይ ንስኻ መሪፀ ኣለኹ ኢየሱሰይ ንዓኻ መሪፀ ኣለኹ ኢየሱሰይ ንዓኻ መሪፀ ኣለኹ ክኸውን ንሳኻ መሪፀ ኣለኹ ክነብር ኣብ ቤትካ ንዒንተይ ክጥምታ ናብቲ ውዕለትካ ናብ መስቀልካ ኢየሱስ ናብ ምሕረትካ ናብ ፍቕርኻ ክነብር ኣብ ብርሃንካ ኣብ ክብርኻ